بسم الله والصلاة والسلام على أشرف الأنبياء والمرسلين سيدنا ونبينا محمد وعلى آله وصحبه أجمعين. أما بعد. ምድላዋት ንረመዳን። ረመዳን ክመጽእ ከሎ ከመይ ጌርና ኢና ንቕበሎ? ረሱል ሰለላሁ ዓለይሂ ወሰለም ከምኡ እውን ኣስሓባ ረመዳን ክመጽእ ከሎ ከመይ ጌሮም ይቕበልዎ ነይሮም? ረሱል ሰለላሁ ዓለይሂ ወሰለም ረመዳን ብዓብዪ ኩነታት እዮም ዝቕበልዎ ነይሮም። ኢማም ኣሕመድ ከም ዘውረይዎ፣ ረሱል ሰለላሁ ዓለይሂ ወሰለም ገና ኣብ ወርሒ ረጀብ ከለዉ ናብ ረቢ ዱዓ ይገብሩ ነይሮም። اللهم بارك لنا شهر رجب وشعبان، اللهم بلغنا في رمضان. ከምኡ እውን ኣስሓባ ሽዱሽተ ወርሒ ክተርፎ ከሎ ናብ ረቢ ዱዓ ይገብሩ ነይሮም፣ اللهم بلغنا في رمضان ብምባል። ረመዳን ምስ ኣብጽሖም ድማ ብዙሕ ዒባዳ ናብ ኣላህ ይገብሩ፣ ቁርኣን ይቐርኡ፣ ንኣላህ ይግዝኡ ነይሮም። ረመዳን ምስ ኣውጽኦም ድማ ሓሙሽተ ወርሒ ናብ ኣላህ ዱዓ ይገብሩ፣ اللهم تقبل منا صيامنا እንዳበሉ። ረመዳን እቲ ዝዓበየ ቦታ እዩ ዘለዎ ኣብ እስልምና። እቲ ራብዓይ ኣርካን ወይ ዓንድታት ናይ እስልምና እዩ። شهادة أن لا إله إلا الله وأن محمدا رسول الله وإقام الصلاة وإيتاء الزكاة وصوم رمضان። ካልኣይ፣ ቁርኣን ዝወረደሉ ኣብ ወርሒ ረመዳን እዩ። ኣላህ ስብሓነሁ ወተዓላ ይብለና፣ شهر رمضان الذي أنزل فيه القرآن። ሳልሳይ፣ ለይለቱል ቀድር ትርከበሉ ኣብ ወርሒ ረመዳን እዩ። እታ ዝበለጸት ለይቲ ካብ 1000 ኣዋርሕ። ራብዓይ፣ ማዕጾ ናይ ጀና ዝኽፈተሉ፣ ማዕጾ ናይ ጀሃነብ ዝዕጸወሉ፣ ሸያጢን ዝእሰሩሉ ወርሒ እዩ። ሱና ትሰግዶ ክንዲ ፈርዲ ይሕሰበልካ፣ ፈርዲ ትሰግዶ ድማ ብ70 ግዜ ይባዝሐልካ። ኣብ የውመል ቅያማ ኣበይ ኣለዉ እቶም ጸወምቲ ይበሃሉ። ባቡ ረያን ዝተባህለ ጾመኛታት ጥራሕ ዝኣትውሉ ማዕጾ ይዳለወሎም። ረመዳን أوله رحمة፣ ናይ ረቢ ትረኽበሉ፣ وأوسطه مغفرة፣ ረቢ የغፍረልና፣ وآخره عتق من النار፣ ኣላህ ስብሓናሁ ወተዓላ ናጻ ወጺእካ ዝብለሉ ግዜ እዩ። ንኣላህ ስብሓናሁ ወተዓላ ዱዓ ንገብር፣ ራሕማ ናቱ ከውርደልና፣ ዘንብና ከغፍረልና። ኣስሓባ ይፈርሁ ነይሮም ንነብሶም ብዘይ ሸሃዳ ከይሞቱ። ንሕና ግን ትሑዝ ጌርናዮ፣ ልክዕ ጀና ኣብ ትሕቲ እግርና ከም ዘላ ተኣማሚንና ንኸይድ። ሰይድና ዑመር ረዲየላሁ ዓንሁም ብጀና ተበሺሮም ከለዉ ንነብሶም ይፈርሁላ ነይሮም። እንድሕር ምሉእ ለይቲ ደቂሰ ሓቂ ናይ ኣላህ ኣጥፊኤ ማለት እዩ። ቀትሪ እንድሕር ደቂሰ መስኡልያ ናተይ ወይ ሓላፍነተይ ኣጥፊኤ ማለት እዩ። ንሕና ግን ክንደይ ሰባት ኣለና ሱና ውትሪ ከይሰገድና ንሓልፎ ዘለና። ረሱል ሰለላሁ ዓለይሂ ወሰለም ኢሎምና፣ ኣብ መዓልቲ እተን 12 ሱና እንድሕር ሰጊድና ረቢ ኣብ ጀና ገዛ ከም ዝሰርሐልና። ምስዚ ምምጻእ ናይ ረመዳን ቃል ክንኣቱ ኣለና። እቶም ዘይንሰግድ ፈርዲ ይኹን ሱና ውትሪ ክንሰግድ፣ ምስኡ እውን ካብ ሕሜታ ክንቁጠብ። ምኽንያቱ እቲ ሓሰናት ናህና ናብቲ ንሓምዮ ዘለና ስለ ዝኸይድ። ረመዳን ቅድሚ ምምጽኡ እንታይ ክንገብር ይግበአና? ንሕና ከመይ ጌርና ንቕበሎ? ምስዚ ምምጻእ ረመዳን ንያ ክንገብር ኣለና። ኣብ ረመዳን ክንዲ ምንታይ ቁርኣን ክንቀርእ ከም ዘለና፣ እቲ ንገብሮ ዒባዳ ብዛዕባ ፈርድታት ይኹን ሱና፣ ተሃጁጅ፣ ታዕሊም ቁርኣን ይኹን ዝተፈላለየ ዕልምታት ናይ ዲን። ዋላ ኣብ ረመዳን ኣይንብጻሕ፣ ረቢ ጀዛ ናቱ ይህበና። ምኽንያቱ إنما الأعمال بالنيات። ቅድሚ ረመዳን ኣብ ወርሒ ሻዕባን ክንዳለው ኣለና። ቅድሚ ረመዳን ሰውነትና ክነላማምዶ ይግበአና። ሱና ነዋፍል ብምስጋድ ንረመዳን ኣብ ተራውሕ ወይ ተሃጁድ ንምስጋድ ተመክሮ ይኾነና። ዝለዓለ ሓሰናት ክንረክብ ኣብ ረመዳን ቁርኣን መዓልታዊ ክንቆርኦ ኣለና። ብውሑዱ ሓንቲ ሰፍሓ ንመዓልቲ ንነብስና ክነላማምዳ ኣለና። ኣብ ረመዳን ድማ ኣብ ውሽጢ ወርሒ ክንኮትም ኣለና። ብድሕሪ ረመዳን ሽዱሽተ መዓልቲ ሸዋል እንድሕር ጼምና ድማ ዓመት ሙሉእ ከም ዝጸምና ይሕሰበልና። ኣላህ ስብሓነሁ ወተዓላ ጾም ግዴታ ገይረልኩም ኣለኹ ክብለና ከሎ ካብ መግብን ድስተን ምኽልካል ጥራይ ኣይኮነን። ሙሉእ ኣካላትና ክጸውም ኣለዎ። ዓይንና ሓራም ካብ ምርኣይ ንቑጠብ። እዝንና ሙዚቃ ምስማዕ ይኹን ዘየድሊ ሕሜታ ካብ ምስማዕ ንኽልከል። መልሓስና ካብ ሕማቕ ዘረባ፣ ምጽራፍ፣ ምሕማይ፣ ዘረባ ምብጽጻሕን ካልእን ንኽልከል። እቲ ኩሉ ንሕና ንገብሮ ንኣላህ ስብሓነሁ ወተዓላ ዘሐጉስ ክኸውን ኣለዎ። ወርሒ ረመዳን ወርሒ ቁርኣንን ሱናን ንኽተለሉ፣ ዱዓ ንገብረሉ ዝበለጸ ወርሒ እዩ። ኣላህ ስብሓነሁ ወተዓላ ባሮት ናተይ እንተሓቲቶምኒ ኣነ ብቐረባ ክምልሰሎም እየ ኢልና። ቅድሚ ፍጡር ናብ ረቢ ስብሓነሁ ወተዓላ ዱዓ ምግባር እቲ ዝበለጸ እዩ። ከምኡ እውን ዓይሻ ረዲየላሁ ዓንሃ ከም ዘውረየቶ፣ ብፍላይ ኣብተን 10 ናይ መጠረሽታ ለይቲ ናይ ረመዳን ዒባዳ ምብዛሕ ውሕስነት ይኾነና ለይላቱል ቀድር ንምርካብ። ለይላቱል ቀድር እታ ዝበለጸት ለይቲ ካብ 1000 ኣዋርሕ ኢልና ረቢ ስብሓነሁ ወተዓላ። ኣብ ረመዳን ሙስሊም ሰላምን ቅሳነትን ይረክብ፣ ጥዕንኡ ይመሓየሽ። እቲ ምኽንያት ናብ ኣላህ ስብሓነሁ ወተዓላ ስለ ዘቕርብ። ሰላቱ ይሰግድ፣ ጾሙ ይጸውም፣ እቲ ኣላህ ስብሓነሁ ወተዓላ ዝኣዘዞ ስለ ዘተግብር። ረሱል ሰለላሁ ዓለይሂ ወሰለም ሰኑይን ሓሙስን ቀጻሊ ይጾሙ ነይሮም። ኣብ ወርሒ ሻዕባን ብዙሕ ይጾሙ ነይሮም። ምኽንያት ናይዚ ድማ ናብ ኣላህ ስብሓነሁ ወተዓላ ምቕራብ እዩ። እንድሕር ንሕና መንገዲ ረሱል ሰለላሁ ዓለይሂ ወሰለም ተኸቲልና ኣብ ረመዳን ጥራሕ ዘይኮነ ድሕሪ ረመዳን ሰላትና እንተሰጊድና ሱና ናቶም እንተተኸቲልና ምስ ኣላህ የቀራርበና። ናብ ኣላህ ስብሓነሁ ወተዓላ እንተቐሪብና ኩሉ ነገር ቀሊል ይኾነልና። ዋላ እቲ ፈተና ህይወት ዘጋጥመና ናይ ንግዲ ክሳራ ይኹን ናይ ጥዕና ምስኣን ወይ ካልእ ዝተፈላለየ ፈተና ብቐሊሉ ንቕበሎ። እቲ ብኣላህ ስብሓነሁ ወተዓላ ዝኣምን ሕማቕ ኣየጋጥሞን እዩ። ግን ዝተፈላለየ ፈተና ካብ ኣላህ ስብሓነሁ ወተዓላ ከጋጥሞ ይኽእል። ኣብዛ ግዝያዊት ዓለም ናብ ኣላህ ስብሓነሁ ወተዓላ ዱዓ ምስ ንገብር ጽቡቕን ቅሳነትን ይስምዓና። ምኽንያቱ ኩሉ ነገር ናይ ኣላህ ስብሓነሁ ወተዓላ ምዃኑ ስለ ንኣምን። ወሰላሙ ዓለይኩም ወረሕመቱላሂ ወበረካቱ። ምእንቲ ኩላህና ሓሰናት ክንረክብ ሸር ኣብ ምባል ኣይንሕመቕ። ጀዛኩሙላሁ ኸይር።